ክቡራት ተኸታተልቲ መደብና፣ እንቋዕ ናብ ትንሳኤ በዓል ኣብቅዓኩም። ጎይታና ኢየሱስ ክርስቶስ ካብቲ ዝገበረልና ዓቢ ዓወት እሞ ድማ ናይ ክርስትናና እምነት ዋና መሰረቱ ትንሳኤኡ እዩ። ብዛዕባ እዚ ትንሳኤኡ፣ ብዛዕባ እቲ ዝተዋህበና ዓወት ካብ መጽሓፍ ቅዱስ ክንመሃር ኢና። መጽሓፍ ቅዱስኩም ገንጺልኩም ምሳና ክትከታተሉ ንላበወኩም። ሕጂ ናብ ፕሮግራምና ክንሓልፍ ኢና። ናይ ጎይታናን መድሓኒናን ኢየሱስ ክርስቶስ ትንሳኤ እቲ ኣዝዩ ኣገዳስን ዓቢ ዓወት ናይ ክርስትና እምነትና እዩ። ብሓቂ ዓወትና ንርእየሉ ኣብ ትንሳኤኡ እዩ። መሰረት እምነትና ዝቖመሉ ኣብ ትንሳኤኡ እዩ። ነዚ ምእንቲ ከነስተማቕሮ ክልተ ሕቶ ክንሓትት ደስ ይብለኒ። መጀመርታ፣ የሱስ ክርስቶስ እንተዘይትንስእ ነይሩ እንታይ ምኾንና ነይርና? ስለ ሓጢኣትና እውን ሞይቱ እንተዝተርፍ እሞ ትንሳኤ እንተዘይህልዎ ነይሩ እንታይ ኮይንና ምተረፍና? እታ ካልኣይቲ ሓሳብ ድማ ብትንሳኤኡ እንታይ እንታይ ኢና ረኺብና? ብሞቱ ዝረኸብናዮ ነገራት ኣሎ፣ ብትንሳኤኡ እንረኽቦ ድማ ፍልይ ዝበለ ነገራት ኣሎ። እንታይ እዩ ብትንሳኤኡ ረኺብና ዘለና? እንተ ደኣ ኣጽኒዕናዮ ዝያዳ ከነስተማቕሮ ንኽእል ትንሳኤ ማለት እንታይ ምዃኑ፣ ክርስትና ህይወትና ከመይ ጥዑም ምዃኑ። ናይ ሓቂ መጽሓፍ ቅዱስ ንጹር ገይሩ ዘቐምጠልና ነገራት ኣሎ ብዛዕባ ትንሳኤ የሱስ ክርስቶስ። ካብኡ ሒደት ነገራት ክንዘራረብ ደስ ይብለኒ። የሱስ ክርስቶስ ባዕሉ ግን ከምዚ ኢሉ ኣሎ። ብኣ ምእንቲ ክንጅምር፣ ኣብ ወንጌል ዮሃንስ 12:24 ከምዚ ኢሉ፣ ፍረ ስርናይ እንተዘይወደቐትን እንተዘይሞተትን በይና ትተርፍ እዩ። ስለዚ ፍረ ስርናይ ክትወድቕ እሞ ክትመውት ኣለዋ ምእንቲ ክትበዝሕ፣ ካልእ ኮይና ምእንቲ ክትትስእ። ሓቂ ዶ ኣይኮነን? እዚ ዝርድኣና እዩ። እታ ስርናይ እቲኣ በይና ከይትኸውን እንተ ደኣ ኮይና፣ ክትበዝሕ እንተ ደኣ ኮይና፣ ክትወድቕ ኣለዋ ኣብ መሬት፣ ክትቅበር ኣለዋ፣ ክትብስብስ ኣለዋ፣ ብሓድሽ ነገር ክትስእ ኣለዋ። እታ ስርናይ እቲኣ ኣይኮነትን ከም ብሓድሽ ንረኽባ፣ ፍልይቲ ስርናይ እያ። እታ መጀመርያ ዝወደቐት ከም ብሓድሽ እንተደለናያ የላን፣ ካልእ ስርናይ እያ ትወፅእ። እቲ ዝወፅእ ዘሎ ግን ብዙሕ ስርናይ እዩ። ስለዚ ናይ የሱስ ክርስቶስ ሞት፣ እቲ ዝሞተ ክርስቶስን እቲ ዝተንስአን ንሱ ሓደ ኣይኮነን። እንታይ እየ ዝብል ዘለኹ? እቲ ስጋ እየ ዝዛረብ ዘለኹ። እቲ በስቢሱ ዝወደቐ ዝሞተ ስጋ፣ ንሱ ስጋ ኣይኮነን የሱስ ክርስቶስ ሒዙ ኸይዱ። ምኽንያቱ ካልኦት ካብ ሞት ዝተንስኡ ሰባት ኣለዉ መጽሓፍ ቅዱስ እኮ። ዝክሩ ዶ? ኣብ ብሉይ ኪዳን ይኹን ኣብ ሓድሽ ኪዳን ገለ ኣብነት ዶ ምወሰድና? ሞይቶም ነይሮም ዝተንስኡ ሰባት? እወ። ንምሳሌ ኤልሳዕ ካብ ሞት ዝተስኣላ ወዳ ሓንቲ ሰበይቲ ኣብ ልዕሊኡ ደቂሱ እቲ ቆልዓ ከም ዝተስአ ቃል ኣምላኽ ይነግረና። ምናልባት ትዝክሩ ዶ ኸ ኤልሳዕ ድሕሪ ሞቱ ዘተስኦ ሰብ? ኤልሳዕ ኣገልግሎት ወዲኡ ምስ ተቐብረ፣ ድሕሪኡ ገለ ሰባት ንኻልእ ሰብ ክቐብሩ ክኸዱ ከለዉ ይብል ቃል ኣምላኽ፣ ከተርቲ መጺኦሞ። ከተርቲ ምስ መጽዎም ነዚ ሬሳ እዚ ሒዞምዎ ዝነበሩ ደርብዮሞ ሃዲሞም። ነብሰይ ኣውጽእኒ እያ ኩሉ ሰብ። ክሃድሙ ከለዉ ከይተፈለጡ ግና ኣብ ልዕሊ ሬሳ ናይ ኤልሳዕ ዝተቐብረሉ ሓመድ ኣብ ልዕሊኡ ደርብዮሞ። ዝገርም እዩ። ነቲ ሓመድ እቲ ምስ ተንከፈ እቲ ሰብቲ ህያው ኮይኑ ከም ዝተስአ ቃል ኣምላኽ ይነግረና። ኣነ ድንጹ እዩ ድብለኒ። ምኽንያቱ ክቐብርዎ እንዲዮም ከይዶም። ተመሊሱ ንኸተማ ክምለስ ከሎሲ ከመይ ይስምዖም ይኸውን እቶም ሰባት? ክንዲ ምንታይ ሰንቢዶም ይህሉ? ምስ ኣውዲቖሞ እዮም፣ ሞይቱ እዩ፣ ግና ተሲኡ ኸይዱ። ኣብ ሓድሽ ኪዳን ኣብነት ክኾነና ኣልኣዛር ካብ ሞት ድሕሪ ሰለስተ መዓልቲ ከም ዝተንስአ ንፈልጥ። የሱስ ክርስቶስ እውን ንሓንቲ መበለት ወዳ ሓደ ወዳ ዝነበራ ክትቀብር ክትከይድ ከላ ብተኣምራት ንዕኡ ከም ዘተንስኣላ ንፈልጥ። እዚኣቶምን ካልኦትን ሰባት ካብ ሞት ተንሲኦም ኣለዉ። ግን ከምታ ስርናይ ወዲቓ ካልእ ፍረ ሒዛ ዝወፀት ግን ኣይኮነን። ወዲቕ ሞይቶም ተንሲኦም ምናልባት ገለ ዓመታት ክነብሩ እዮም። ድሕሪ ገለ ዓመታት እንተመይቶም ክሞቱ እዮም። እዚ ዓይነት ኣይኮነን ናይ ኢየሱስ ክርስቶስ ትንሳኤ። ናይ ኢየሱስ ክርስቶስ ትንሳኤ ፍሉይ እዩ። ከምኡ ዓይነት ትንሳኤ፣ ከምኡ ዓይነት ካብ ሞት ዝወፀ ዝተንስአ ሰብ የልቦን፣ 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 ኣይህሉን እዩ ድማ። ምክንያቱ ኩላትና ዝተቆለና ስርናያት ኢና። ብሓጢኣት ዝተቆለወ ስርናይ ዓይነት ኢና ኮይንና። ዝተቆለወ ስርናይ እንተወዲቑ ክትንሳእ ኣይክእልን እዩ። ኢየሱስ ክርስቶስ ግና እቲ ህይወት ዘለዎ ስርናይ ስለ ዝኾነ በይኑ ንሱ ጥራይ እዩ። ንሱ ምስ ወደቐ ምድሪ፣ ምስ በስበሰ፣ ማለት ምስ ተቐየረ፣ ድሕሪኡ ተንሲኡ ካልእ ኮይኑ ንብዙሓት ድማ ካልእ ዓይነት በረኸት ኣምፂኡልና። ስሙ ንዘለኣለም ዓለም ዝተባረኸ ይኹን። ስለና ዝሞተ፣ ስለና ድማ ዝተንስአ ጎይታ ስለ ዘሎና። ቃል ኣምላኽ ብዛዕባ ሞትን ትንሳኤን ክርስቶስን በበይኑ ነፂሩ ዘቐምጦ ነገራት ኣሎ። ንሱ ስለ ሓጢኣትና ሞተ ይብል፣ ስለ ጽድቅና ግና ተንስአ። ስለዚ ስለ ናይ ሓጢኣት ዋጋ ተኸፊሉ ሞይቱ፣ ስለ ጽድቅና ግና እዩ ዝተንስአ። ካልእ ምእንቲ ክኸውን፣ ንሕና ካልእ ሰብ ፈጢሩ ምእንቲ ሓደ ኣካል ፈጥር፣ እሱ ተንሲኡ። ቅድሚ ሕጂ ከም ዝተዛረብናዮ ካብ ዕብራውያን ምዕራፍ 2 እውን ንኹልና ኣብቲ ላዕለዋይ ኣብ የማን ኣብ ምእንቲ ከቐምጠና እሱ ተንሲኡ። እንተዘይትንስእ ኣብቲ ላዕለዋይ ምቕማጥ ዝበሃል እውን ኣይክህሉን እዩ። ሃዋርያ ጳውሎስ ናብ ቆሮንቶስ ናብቲ ዝፀሓፎ መልእኽቲ ኣብ ምዕራፍ 15 ብዛዕባ ትንሳኤ ሙታት ጽቡቕ ገይሩ ኣቐሚጥዎ ኣሎ። ካብኡ ገለ ክንካፈል ደስ ይብለኒ። ነዚ ክጽሕፍ ዝገበሮ ምኽንያት ገለ ሰባት ትንሳኤ ሙታት የልቦን ዝብሉ ከም ዝነበሩ ይነግር። ብናይ ኢየሱስ ክርስቶስ እዋን እውን እቶም ተሓትዎ ዝነበሩ እቶም ሰዱቃውያን ዝበሃሉ ትንሳኤ ሙታት ዘይኣምኑ ከም ዝነበሩ ኣብ መጽሓፍ ቅዱስ ነንብቡ። ግና ትንሳኤ ሙታን ኣሎ ድዩ የለን? ጳውሎስ እንታይ ኢሉ? እንተ ደኣ ሙታት ዘይትንስኡ ኮይኖም ኢሉ ይዛረብ፣ እሞ እምነትኩም ከንቱ እያ ኢሉ። ጠቕላላ እቲ እምነት ዝተባህለ ነገር ኩሉ ከንቱ ዚሮ ዝኸውን እንተ ደኣ ትንሳኤ ዘየሎ እዩ። እምነትና ብምሉኡ ዘይጠቅም ከንቱ ዝኸውን ሲ ቁፅሪ ኣብቲ 14 እዩ ጽሒፍዎ ዘሎ። ክርስቶስ ዘይተንሲኡ እንተኾይኑስ እምበኣርከ ስብከትና ከንቱ እያ፣ እምነትኩም እውን ከንቱ እያ። ስለዚ እምነትናን ስብከትናን ከንቱ ከይከውን ዝገብሮ ትንሳኤ ስለ ዘሎ፣ ኢየሱስ ክርስቶስ ተንሲኡ ስለ ዝኾነ ንሕና ስለ ንትንስእ እዩ። ክንደይ ጥዑም እዩ። ኣስዒቡ ኣቢሉ፣ ኣትሕት ኣቢሉ ክርስቶስ ዘይተንስአ እንተ ደኣ ኮይኑስ ኢሉ፣ እሞ ገና ኣብ ሓጢኣት ኢና ዘለና፣ ኣብ ሓጢኣት ኢኹም ዘለኹም ኢሉ ማለት ለካ ስለ ዝተንስአ እዩ ሓጢኣትና ተሓፂቡ ተወዲኡ ሲ ሓድሽ ህይወት ስለ ንመላለስ እዩ ብሓጢኣት ዘየሎና፣ ኣብ ሓጢኣት ዘየሎና። ብሞቱ ቀቢርዎ እንድዩ። ሕጂ ግና ተንሲኡ ንዓና ዝሃቦ ሓይሊ እንታይ? ካብ ሓጢኣት ዘይኮነ፣ ገና ኣብ ሓጢኣት ዘይኮነ ናብራ ክንነብር ገይሩና ዘሎ እዚ ናይ ትንሳኤ ሓይሊ እዩ። ዝገርም እዩ። ይቕፅል ድማ፣ እምበኣርሲ እቶም ብክርስቶስ ዝደቀሱ ድማ እንተ ደኣ ትንሳኤ ዘየሎ ጥፉኣት እዮም። ስለዚ ጥፉኣት ከይንኸውን ገይሩና ዘሎ ናይ ክርስቶስ ምትንሳእ እዩ። ትንሳኤኡ ጥፉኣት ከይንኸውን ናይ ዘለኣለም ህይወት ዘሎና ዝደሓና ክንከውን ገይሩና ኣሎ። ኣስዕብ ኣቢሉ ከምዚ ዝብል ቃል ዛረብ ኣሎ። ኣብዚ ህይወት እዚ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ሰብ እንደደንግፅ ምኾንና ነይርና። ትንሳኤ ዝበሃል ዘየሎ እንተኾይኑሲ፣ ኣብዚ ምድሪ ጥራይ ተስፋና ክርስቶስ እንተ ደኣ ኮይኑ ግና፣ ካብ ኩሉ ሰብ፣ ኣብ ዓለም ካብ ዘሎ ኩሉ እነደንግጽ ንሕና ምኾንና። ስለዚ እንታይ ንሪእና ኣለና? ትንሳኤ እንተዘይህሉ ስብከት ከንቱ ምኾነ ነይሩ። ትንሳኤ እንተዘይህሉ ነይሩ፣ ሙታት ዘይትንስኡ እንተኾይኖም፣ እምነትና ንባዕሉ ናይ ሓቂ ከንቱ ምኾነ ነይሩ። ትንሳኤ እንተዘይህሉ ገና ኣብ ሓጢኣት ምኾንና ነይርና። ትንሳኤ እንተዘይህሉ ብክርስቶስ ዝደቀሱ ኩሎም ጥፉኣት ምኾኑ ነይሮም። ትንሳኤ እንተዘይህሉ ካብ ኩሉ ሰብ ነደንግጽ ምኾንና ነይርና። ክንቅጽል ኢና። ሕጂ ግና ኢሉ፣ ክርስቶስ በኹሪ እቶም ዝደቀሱ ኮይኑ ካብ ሙታት ተንስአ። ስለዚ እዩ ካብ ኩሉ ነደንግጽ ዘይንኸውን፣ ምኽንያቱ ንሱ በኹርና ኮይኑ፣ ንሕና ድማ ሰዓብቱ፣ ኣሕዋቱ፣ ንኣሽቱ ኣሕዋቱ ኮይንና ምስኡ ክንትስእ ኢና። ኣዝዩ ጥዑም ነገር እዩ ዝዛረብ ዘሎ። የሱስ ክርስቶስ በኹሪ ሓውና ኮይኑ ተሲኡ ኣሎ። በቲ ምትንስኡ ድማ ከምቲ ዓንተቦይ ኣቐዲሙ ኣብ ዮሃንስ 12 ዝበሎ፣ በይኑ ከይተረፈ ካልኦት ፍረ ዘፍረ ንዓና ስለ ዘፍረየ ንሕና ድማ ልክዕ ከምኡ ክንከውን ኢና። ከምኡ ስለ እንኸውን ሓደ ተስፋና ሓቂ እዩ፣ ስብከትና ሓቂ እዩ። ካብ ኩሉ ሰብ ነደንግጽ ኣይኮንናን። ድሕሪ ሞት ድማ ብክርስቶስ እንድሕር ደቂስና ተስፋ ኣሎና። እዚ ዝገርም እዩ። ስለዚ መጀመርያ እቲ በኹሪ፣ ደሓር ከኣ ኩሉ በብስርዓቱ ኢሉ፣ መጀመርያ እቲ በኹሪ፣ ደሓር እቶም ናይ ክርስቶስ ዘበሉ ብምጽኣቱ ከምኡ ክኾኑ እዮም። እዚ ዓቢ ብዙሕ ደስ ዘብል ነገር ዘለዎ ነገራት እዩ ዝነግረና ዘሎ። ክንትስእ ኢና። ከምቲ ንሱ ዝኾነ በብስርዓቱ መጀመርያ እቲ በኹሪ፣ ድሕሪኡ ግና ሓንቲ እዋን ክትኸውን እያ። እንታይ እያ እታ እዋን እቲኣ? ክመጽእ የሱስ ክርስቶስ። ክመጽእ ከሎ ሓደ ነቲ ሓደ ኣይቅድሞን እዩ። ኣብ መሬት ተቐቢሮም ዘለዉ ሙታት፣ ካብ መሬት፣ ኣብ ትሕቲ መሬት ዘለዉ ሙታት፣ እታ መሬት ክትህብ እያ። ባሕሪ ሞይቶም ዘለዉ፣ እታ ባሕሪ ክትህቦም እያ። ንሶም ክትስኡ እዮም። እቶም በቲ ግዜ እቲ ብህይወት ዘለዉ ሰባት ድማ ክቕየሩ እዮም። ስጋኦም ልውጥ ክብል እዩ። ኩሎም ድማ ብሓባር፣ ኩልና ብሓንሳብ ኣብ ደበና ምስ ክርስቶስ ክንራኸብ ኢና። እዚ ህያው ተስፋና እዩ። ክንደይ ደስ የብል። ብዙሓት ሰባት ከምዚ ኢሎም ይሓቱኒ፣ ብሕልፊ እዞም መንእሰያት ወይ ቆልዑ፣ ብዛዕባ ትንሳኤ ከመይ ክንከውን ኢና? እዚ ኣሎ ዶ? እዚ የለን ዶ? ክንበልዕ ዶ ኢና? ክንፋለጥ ዶ ኢና? እንታይ ንመስል ንኸውን? ነዚ ኩሉ ሕቶ እዚ መልሱ እዚኣ ኣብዚኣ ዘላ። ኩሉ በብስርዓቱ ኮይኑ፣ መጀመርያ እቲ በኹሪ ናትና ሓውና ዝኾነ የሱስ ክርስቶስ ዝኾኖ ትንሳኤ፣ ከምኡ ኢና ክንትንስእ። ስለዚ እንታይ ከም ንኸውን ክንፈልጥ እንተ ደኣ ኮይኑ፣ ሓውና፣ እቲ በኹሪ ሓውና፣ እቲ ኣያና የሱስ ክርስቶስ ዝኾኖ እንተጽኒዕና፣ ከምኡ ኢና ክንከውን። የሱስ ክርስቶስ ድሕሪ ትንሳኤ ኸ ሰብ ዶ እዩ? እወ፣ እቲ ስጋ ኣዳሉኻለይ ዝብል ኣብኡ እግዚኣብሔር ጥራይ ኣዳልዩሉ፣ ኣብ ማርያም ኣቐመጠሉ፣ ማርያም ኣብኣ እተቐመጠ ስጋ ዝኾነ የሱስ ክርስቶስ ፍጹም ሰብ፣ ፍጹም ኣምላኽ ኮይኑ፣ ድሕሪ ሞቱ፣ ድሕሪ ትንሳኤኡ ኸ ፍጹም ሰብ፣ ፍጹም ኣምላኽ ድዩ ወይስ ፍጹም ኣምላኽ ጥራይ? ሃዋርያ ጳውሎስ ነቲ ብመንፈሳዊ ነገር ኩሉ ዘዕብዮ ዝነበረ ጢሞቴዎስ ወዱ እንታይ ኢሉ ከም ዝጸሓፈሉ ከነንብብ ከለና፣ ኣብ ቀዳማይ መልእኽቲ ጳውሎስ ናብ ጢሞቴዎስ ምዕራፍ 2 ከምዚ ኢሉ፣ ማለት ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ የሱስ ሓደ በይኑ እዩ። ኣብ ማእከል ሰብን ኣምላኽን ዘሎ እቲ ማእከላይ ዝኾነ መን ኢልዎ? እቲ ሰብ ክርስቶስ የሱስ ንሱ እውን ሓደ እዩ። ስለዚ የሱስ ክርስቶስ ሕጂ እውን ሰብ እዩ። ድሕሪ ትንሳኤኡ ሰብ እዩ። እዚ ሰብ እዚ ግና እቲ ናይ ቅድም ሰብ ኣይኮነን። ስለዚ ኣብቲ ቆሮንቶስ ነንብቦ ዝነበርና ክዝርዝሮ ጀሚሩ። ሽዑ እንታይ እናበለ ይምህሮም ነይሩ? ኣብ ቀዳማይ ቆሮንቶስ ምዕራፍ 15 ዝጀመርናዮ ቃል ከምዚ ኢልዎ፣ እቲ ሞትን ትንሳኤን ክዛረብ ከሎ ምዝራእን ምትንሳእን ምብቋልን ምዃኑ ክገልጾ ከሎ፣ ትንሳኤ ሙታት ከምኡ እዩ። ሓደ እንታይ እዩ? ብዝሓልፍ እዩ ዝራእ፣ ሓላፊ እዩ። እዚ ናይ 70 80 ዓመት ብዘይሓልፍ ንዘለኣለም እትነብረሉ ብዘይሓልፍ ይትንስእ። ሓላፊ እዩ ዝራእ፣ ብዘይሓልፍ ይትንስእ። ብውርደት ይዝራእ፣ ብኽብሪ ይትንስእ። ሳልሰይቲ ድማ ብድኻም ይዝራእ፣ ብሓይሊ ይትንስእ። ነፍሳዊ ይዝራእ፣ መንፈሳዊ ስጋ ይትንስእ። እዚአን ኣብ ውሽጥና ከነቕምጠን ደስ ይብለኒ። ኣብ መቓብር ቦታ ክኸይድ ከለኹ ዝሓስቦ ሓሳብ እዚ እዩ። ኣብ መቓብር ኣብ ዝኸድኩሉ ግዜ ኩሉ ሳዕ እዚኣ ነገር እዚኣ ተማሂረያ ንዓ እየ ዝሓስብ። ሓደ ኣማኒ ክንቀብር ክንከይድ ከለና፣ ሓደ ንጎይታ ዝፈልጥ ዝደሓነ ሰብ ክንቀብሮ ከለና፣ እዚ ድማ ዝያዳ ሓስብ። መቓብር ቦታ ኩሉ ካብኡ ሰባት እንቐብረሉ ጥራይ ዘይኮንና ክንርኢ ንደሊ፣ ካብቲ መቓብር ዝትስኡ ሰባት ከም ዝህልዉ ከነስተውዕል ዓቢ በረኸት እዩ። መቓብር ቦታ ዘሎ ሰብ ኩሉ ክትስእ እዩ። ስለዚ እቲ መቓብርሲ ሰባት እነቐምጠሉ እንቐብረሉ ዘይኮነስ ሰባት ዝትስእሉ ምዃኑ ከነስተውዕል ደስ ይብለኒ። ግና ምትሳእ ክልተ ዓይነት ምትሳእ እዩ ዘሎ። ካብ መቓብር ክትስኡ ከለዉ ሰባት ክልተ ዓይነት መንገዲ፣ ናብ ክልተ መንገዲ እዮም ክትስኡ። ኩሉ ሰብ ክትስእ እዩ። እንተስ ንህይወት፣ እንተስ ንሞት። ግና እዚ ነገር እዚ ዝዛረቦ ዘሎ እቶም ንህይወት ዝሞቱ፣ እቶም ንጎይታ ዝፈልጡ ግና ክሞቱ ከለዉ ሞቶም ደቂሶም እኳ እንተጸንሑ ክትስኡ ከለዉ እዩ። ብዝሓልፍ እዩ ተዘሪኡ ነይሩ። ናይ 70 ዓመት፣ 80 ዓመት ነይሩ ተዘሪኡ። ሕጂ ግን ንዘለኣለም፣ ዘለኣለም ማለት መወዳእታ ዘይብሉ ንዘይሓልፍ እዩ ዝትስእ። ብድኻም እንድዩ ዝዝራእ ነይሩ። ድኻም ዘለዎ ስጋ፣ ሕማም ዘለዎ ዝደክም ሕማቕ ዝኾነ ስጋ፣ ዘይደክም ስጋ ግን ይትስእ። ብውርደት ይዝራእ። ናይ ሓቂ እዚ ስጋና ውርደት ዝመልኦ ግና ብኽብሪ ይትስእ። እዚ ውርደት እዚ ብዙሕ ዓይነት ውርደት ዘለዎ ክኸውን ይኽእል እዩ። ኣብ ትንሳኤ ግን ውርደት ዘለዎ የልቦን። ኣብ ትንሳኤ ግን ድኻም ዘለዎ የልቦን። ኣብ ትንሳኤ ድማ ንሓፂር ግዜ ኣይኮነን፣ ንዘለኣለም እዩ። ብሕልፊ ንጎይታ ኢየሱስ ክርስቶስ ዝፈልጥ ሰብ ክትቀብር ከለኻሲ ምስ ጎይታ፣ ከምቲ ጎይታ ዝተንስኦ ክትስኡ እናበልካ ከተፋንዎ ከመይ ዓቢ በረኸት እዩ። ስለዚ እንታይ ይብል ኣሎ? እወ ናይ መሬት እዩ ዝዝራእ። መሬት ዝኾነ እዚ ድብስብስ ይዝራእ። እዚ መሬት ዘይኮነ ግና መንፈሳዊ ነገር ግን ይበቁል። ኩሉ ከዓ በብስርዓት እዩ። መጀመርያ ክርስቶስ፣ ንሕና ድማ ኸው። ብዛዕባ ሞት ዘለና ምርዳእ ክዕረ ዘሎ ይመስል። ብሓቂ ብዛዕባ ሞት ዘለና ኣረዳድኣ ክዕረ ዘሎ ይመስለኒ። ካብ ዓድና ንኣሜሪካ ክመጽእ ከለኹ ፈተውተይ ዝተባህሉ ኩላቶም ኣብቲ ኤርፖርት ነይሮም ከፋኑኒ። ዝፈትዎም ሰባት እዮም። እንድዒ ኩሉ ሰብ ይበኪ ነይሩ። ንዓይ ስፔሻል ኮይኑ ፍሉይ ኮይኑ ዘይኮነስ ንኩላ ሰብ ከፋን ከሎ ሰብ ኣብ ኤርፖርት እናበኸዩ የፋንወካ። ወላዲ ድዩ፣ ኣዕሩኽ ድዮም፣ ቤተሰብ ድዮም፣ ናይ ሓቂ እናበኸዩ እዮም ዘፋንውካ። ከፋንውካ ከሎ ግን ብምረድ ዋይ ንኣሜሪካ ከይዱ ድማ እዚ ሰብ እናበሉ ሓዚኖም ድዮም ዘፋንውካ? ኣይኮነን። ክናፍቐካ ኢና ምንፋቕ፣ ክናፍቐካ እየ። ግን ናብ ጽቡቕ ከም ትኸይድ ዘለኻ እናተረድኦም እዮም ዘፋንውካ። እዚ ንኣሜሪካ ንምእታው ኣብቲ ናይ ዘለኣለም ቦታ ምስ ክርስቶስ ንምንባር ትንሳኤ ከም ዘሎ ፈይጥካ ከተፋኑ ከለኻ ሰብ ከምቶም ተስፋ ዘይብሎም ከይንሓዝን ቃል ኣምላኽ እዩ። ተስፋ ኣሎና። ከምቶም ተስፋ ዘይብሎም ክንከውን ዘይኮነስ፣ እወ፣ ክናፍቐካ ኢልካ ክትበኪ ግቡእ እዩ። እግዚኣብሔር ዝፈጠሮ እዩ። ንብዓት ማለት እግዚኣብሔር ዝሃበና ህያብ እዩ። ምብካይና ኣይኮነን እግዚኣብሔር ዘሕዝኖ። ክንማረር ግን የብልና። ተስፋ ከም ዘይብልና ግን ኣይኮነን። ጽባሕ ክርእየካ እየ፣ ጽባሕ ክርእየኪ እየ እንዳበልካ፣ እወ ብውርደት ትዝራእ ኣለኻ፣ እወ ብድኻም ትዝራእ ኣለኻ። ብኽብሪ ክትስእ ኢኻ፣ ክርእየካ እየ፣ ብሓንሳብ ክንነብር ኢና፣ ናብ ዝበለጸ ትኸይድ ኣለኻ እንዳበልካ ከተፋንው፣ እዚ እዩ ናይ ኣመንቲ ሞት። ምኽንያቱ የሱስ ክርስቶስ ተንሲኡሉ እዩ፣ ንዓና ክብል ተሲኡ እዩ። እዚ ምስጢር እነግረኩም ኣለኹ እናበለ ካብ ቁጽሪ 51 ይዛረብ ጳውሎስ። እዚ ዓቢ ምስጢር እዩ። እንታይ? ንሕና ብቕጽበት ዓይኒ ክንቅየር ኢና። ብህይወት ዘሎ ሰብ ብቕጽበት ዓይኒ ክቅየር እዩ። ሞይቱ ዘሎ ድማ መጀመርያ ካብቲ ሞት ክትስእ እዩ። ዘይብስብስ ስጋ ክለብስ እዩ። ንሕና እውን ክንልወጥ ኢና እዩ። እቲ ሓላፊ ብዘይሓልፍ ምስ ተዋሕጠ እዩ ዝብሎ። መዋቲ እውን ብዘይመውት ምስ ለበሰ። ድሓር ይገርም እዩ። ሽዑ እቲ ጽሑፍ ሞት ብዓወት ተዋሕጠ ዝብል ቃል ክፍጸም እዩ። ዎ ሞት ኣበይ ኣሎ ብልሕኻ? ኣታ ሲኦል ኣበይ ከ ኣሎ ሓይልኻ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ዝገርም እዩ። ግናኸ፣ ቅድሚታ ዝበለጸ ክደግማ እሞ እታ ግናኸ ምእንቲ ክትርዳእ። ብልሒ ሞት ሓጢኣት እዩ። ናይ ሞት ብልሑ ሓጢኣት እዩ። እቲ ሓይሊ ሓጢኣት ከኣ ሕጊ እዩ ምስ በለ፣ ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኹኖ። ነቲ ብጎይታና የሱስ ገይሩ ዓወት ዝሃበና ኣምላኽና ስብሓት ይኹኖ። ንጎይታ ገይሩ ዝሃበና ዓወት ኣሎ። ትንሳኤ ዝበሃል ነገር ክርድኣና ኣለዎ። ብዛዕባ ሞት ዘለና ኣረዳድኣ ንባዕሉ ክቕየር ምእንቲ፣ ምኽንያቱ እንተ ሞይትና ናብ ጎይታ እንኸደሉ። ሞት ማለት ሊሞዚን ዶ ክንብሎ፣ ከመይ ዝበለት ጽብቕቲ ማኪና ኣብ ግዜ መርዓ ትኸደላ ትጥቀመላ። እታ ዝበለጸት ናይ መርዓ ማኪና ዶ ክንብላ፣ እታ ሞት መብጽሒት እያ። በታ ማኪና ጌርካ ትበጽሓሉ ነገር እዩ። ናብ መን? ናብቲ እትፈትዎ ሓውኻ፣ ኣያኻ ጎይታ የሱስ ክርስቶስ። ምኽንያቱ ብኡ ገይሩ ሓይሊ ዝሃበና፣ ሓይሊ ሞት ኩሉ ዘጥፍኣልና። ንሞት ትፈርሕ ዶ ኣለኻ ሓወይ? ሓፍተይ፣ ሞት ከይትሞቲ፣ ካልኦት ከይሞቱኻ ዲኻ ትፈርሕ? ንሱ ኣይኮነን እቲ ቁም ነገር። ምኽንያቱ ትንሳኤ ጎይታ እንተተረዲኡና፣ በዚ ትንሳኤኡ ዝረኸብና እንተ ደኣ ፈሊጥናዮ፣ ብዛዕባ ሞት ዘለና ኣረዳድኣ ከም ናይ ጳውሎስ ይኸውን። ኣታ ሞት ኣበይ እዩ ዘሎ ሓይልኻ? ኣበይ እዩ ዘሎ ሓይልኻ? የለኻን እኮ። ምኽንያቱ ናይ ሓቂ የሱስ ክርስቶስ ተንሲኡ እዩ። ነቲ ዝተንስአ፣ ንሞት ስዒሩ ዝተንስአ ጎይታ የሱስ ክርስቶስ ኢና እነምልኽ። እንታይ ኢና ክንመስል ዝብል ሕቶ እንድሕር ክንሓትት ኮይንና፣ ንሱ ነቲ ዝመሰሎ፣ እቲ ኣብ ማእኸል ኣምላኽን ኣብ ማእኸል ሰብን ዘሎ እቲ ማእኸላይ ሰብ የሱስ ክርስቶስ ዝመስሎ ኢና ክንመስል። ብሞቱ እንድሕር ንዑ መሲልናዮስ ብትንሳኤኡ ክንመስሎ ኢና ቃል ኣምላኽ። ሰብ ስለ ዝኾነ ከምቲ ኮይኑ ዓሪጎ ዘሎ ሓደ መዓልቲ ብኽብሪ ክመጽእ እዩ። ብኽብሪ ክመጽእ ከሎ ድማ በይኑ ኣይኮነን ዝመጽእ። ክመጽእ ከሎ ንክስቀል ኣይኮነን ክመጽእ። ክመጽእ ከሎ ብድኻም ኣይኮነን ክመጽእ። ክመጽእ ከሎ ሰባት ከባጭውሉ ኣይኮነን ዝመጽእ። ክመጽእ ከሎ ሰባት ክፈርድዎ ኣይኮነን ዝመጽእ። ንዓለም ክፈርድ እዩ ዝመጽእ። ኣብ ልዕሊኡ ስልጣን ሒዙ ብኽብሪ እዩ ዝመጽእ። ነቶም ንሕና ብህይወት ዘለና ክንልወጥ ኢና። መዓስ ይኸውን እዚ ንፈልጦ? እቶም ዝሞቱ ኩላ ከካብቲ እተቐብረታ ክትለዓል እያ። ብዘይደክም፣ ውርደት ብዘይብሉ ስጋ ኢና ክንቅየር። ንየሱስ ክርስቶስ ኣለልዮሞ ዶ? እሞ ክንልለ ዲና? የሱስ ክርስቶስ ዝገርመኒ፣ ኣብ እቲ ህይወት እቲ ምንም ግራቪቲ ክሕዞ ዘይክእል፣ ናይ መሬት ስሕበት ክስሕቦ ዘይክእል እዩ ንላዕሊ ኸይዱ። ካልእ ምንም ነገር ኣይድልዮን እዩ ንኸይድ ንላዕሊ። ምንም ነገር ኣይድልዮን እዩ ንመንደቕ ጥሒሱ ክሓልፍ። ናይ ትንሳኤ ኣካል ከምኡ እዩ። ናይ ትንሳኤ እንለብሶ ኣካል ልክዕ ከምኡ እዩ። የሱስ ክርስቶስ ዝኾኖ እንተ ደኣ ኣጽኒዕናዮ ድሕሪ ትንሳኤ፣ ልክዕ ንዕኡ ክንመስል፣ ነቲ በኹሪ ሓውና ክንመስል ኢና። ኩሉ በብስርዓቱ እዩ። ናይ ጎይታናን መድሓኒናን የሱስ ክርስቶስ ስጋ መንደቕ ሓሊፉ ክኸይድ ዝኽእል እንተ ደኣ ኮይኑ፣ ናይ መሬት ስሕበት ክሕዞ ዘይክእል ንላዕሊ ክውንጨፍ ዝኽእል እንተ ደኣ ኮይኑ፣ ሓንቲ ሕቶ ሓትት እየ። እሞ ንምንታይ ደኣ ነቲ መቓብር እቲ መልኣኽ ነቲ እምኒ ከልዕሎ ነይርዎ? ንሱስ ንየሱስ ክርስቶስ ንኽወጽእ ኢሉ ኣይኮነን። ኣረ ኣይኮነን። እንታይ ደኣ ነቶም ክኣምኑ ዘለዎም ምእንቲ ክኣምኑ ብዓይኖም ክርእዩ፣ እዚ ታሪኽ እዚ ክጸሓፍ፣ ሓቂ ምዃኑ ድማ ክሕተም ምእንቲ እዩ። ክሳዕ ሎሚ ከምዚ እንተኾይነ ተሲኤ እሞ መቓብረይ ባዶ ኣሎ ክብል ዝኽእል ሰብ ኣይመጸን። ነዚኣ ሓቂ እዚኣ ድማ ንኸይትኸውን ይብል ቃል ኣምላኽ። ብዙሕ ገንዘብ ከም ዝሃብዎም፣ ክሓብልዎም ከም ዝፈተኑ ኣንቢብና ኣለና። ምኽንያቱ እቲ ዓብዪ ዓወት ናትና ምእንቲ ከይንገር፣ ብገንዘብ እንተሸፈንዎ ይዕሾ ጸላኢ፣ ምኽንያቱ እቲ ዓብዪ ዓወት ክስማዕ ስለ ዘይደሊ። ግና ትንሳኤ ናይ የሱስ ክርስቶስ ሓቂ እዩ፣ ሓቂ እዩ፣ ሓቂ እዩ። ንሱ ሞት ክሕዞ ኣይከኣለን። ንሱ ተንሲኡ እዩ፣ ኣብዚ የልቦን ተባሂሉ። ብሓቂ ንዕኡ ክንመስል ኢና። ዓብ ዓወት ንሱ እዩ። የሱስ ክርስቶስ ዓብ ሓውና፣ በኹሪ ሓውና፣ ንሕና ድማ ድሕሪኡ ኹን። የሱስ ክመጽእ ሓጺር ግዜ ተሪፍዎ ዘሎ ይመስል። ኩነታት ናብኡ እናቐረበ ዝኸይድ ዘሎ ይመስል። እሞ ሓወይ፣ እሞ ሓፍተይ፣ እዚ ግዜ እንተኾነ የሱስ ክርስቶስ እንተመጸስ፣ ብሓቂ ንሞት ዶ ኢኻ ክትስእ ወይስ ንዘለኣለም ህይወት ዝብል ወሳናይ ነገር ሎሚ ክሓተኩም ደስ ይብለኒ። ብኣጋጣሚ ዝወላዕኩም ኣይመስለንን። ካብ ውሽጠይ ዝኣምነሉ ሓቂ እዩ ዝብሎ ነገር ሓቂ እየ ዝዛረብ ዘለኹ። ትንሳኤ ሓይሊ ዘሎ ናይ ክርስትና ሓይልና ንሱ እዩ። ክንትንስእ ኢና። ክንትንስእ ከለና ድማ ገሌና ንዘለኣለም ሞት ክንትንስእ ኢና፣ ገሌና ንዘለኣለም ህይወት ክንትንስእ ኢና። ኣበይ ቦታኻ ሓወይ? ኣበይ ቦታኺ ሓፍተይ? እንተሎ ሎም መዓልቲ ፍቓደኛ ዝኸውን እቲ ናይ ትንሳኤ ሓይልኻ፣ ብኡ እቲ መንፈስ ንየሱስ ክርስቶስ ዘተንስኦ መንፈስ ኣባና ክነብር ዝኽእል፣ ንሱ ሃበኒ ጎይታ፣ ህያው ግበረኒ። እቲ ንስኻ ዝገበርካዮ ዓወት ጎይታ የሱስ ኣብ ህይወተይ ኣቐምጦ፣ ንዓኻ ክፈልጠካ እደሊ ኣለኹ እንተኢሉ ሰብ ናይ ዘለኣለም ህይወት ይረክብ። ንኹልኹም ጥዑም ናይ ትንሳኤ፣ ርሑስ ዝኾነ ናይ ትንሳኤ መዓልቲ ይግበረልኩም። እዚ ትንሳኤ ዝብል ነገር ኣብ ውሽጥኹም እናተሓሰብኩም ድማ ክትሕጎሱ፣ ንጎይታ የሱስ ድማ ከተኽብርዎ፣ ክብርን ምስጋናን ክትህብዎ ሓደራ ክብለኩም እፈቱ። ናይ ክርስትናና እምነት ዋና መሰረቱ ትንሳኤ እዩ። ትንሳኤ ተዘይህሉ ነይሩ፣ ከምቲ ሃዋርያው ጳውሎስ ኣብ ቀዳማይ ቆሮንቶስ ምዕራፍ 15 ዝበሎ፣ ካብ ኩሉ ሰባት ኣዚና ነደንግጽ ንሕና ሰዓብቲ ክርስቶስ ኢና ነይርና። ንሞት ስዒሩ ዝተንስአ ብጀካ ጎይታ ኢየሱስ ክርስቶስ ማንም የለን። ሞይቶም ዝተንስኡ ነይሮም። ኣብ መጽሓፍ ቅዱስ እውን ብዛዕባ ኣልኣዛር ይነግረና። ግናኸ እቶም ሞይቶም ዝተንስኡ ተመሊሶም ሞይቶም እዮም። ጎይታና ኢየሱስ ክርስቶስ ግን ሓንሳእን ንሓዋሩ ንሞት ስዒሩ ናይ ክብሪ ስጋ ለቢሱ ኣብ ክብሪ ቦታ ዘሎ ኣምላኽ እዩ። ጎይታ ኢየሱስ ክርስቶስ ህይወትን መንገድን ሓቅን ምዃኑ ዝኣመንና ኩላህና ኣብቲ ትንሳኤ ከምቲ ኣሕዋተይ ዝብለና ኣብቲ ትንሳኤ ግዜ ዘይመውት ስጋ ለቢስና ንዘለኣለም ዓለም ምስ ጎይታና ኢየሱስ ክርስቶስን ምስ እግዚኣብሔር ኣቦናን ኣብቲ ሕጂ ናይ ስጋ ኣእምሮና ካብ ዝርድኦ ንላዕሊ፣ ካብቲ ንሓስቦ ንላዕሊ ጽባቄኡን ሰላሙን ዕረፍትን ኣብ ዝመልኦ ቦታ ንዘለኣለም ክንነብር ኢና። ብኣንጻሩ ድማ ነዚ ምድሓን እዚ ዕሽሽ ዝበሉ፣ ንጎይታ ኢየሱስ ክርስቶስ ህይወትን መንገድን ምዃኑ ዘይኣመኑ ድማ ዘይመውት ኣካል ለቢሶም ኣብቲ ምሕርቃም ኣስናን ዘለዎ ስቃዩ ድማ ክግለጽ ዘይከኣል ኣብቲ ገሃነብ ምስ ሰይጣንን ምስ መላእክቱን ናይ ጸልማት መላእክቱን ንዘለኣለም ናብኡ ክነብሩ እዩ። ስለዚ እዚ ምድሓን እዚ ዝፈለጥና ኩላህና ሰባት ካብዚ ናይ ዘለኣለም ዓመታት ወሰን ዘይብሉ ኣብቲ ናይ ምሕርቃም ኣስናን ከይድርበዩ ምእንታን ንሰባት ነዚ ዝፈለጥናዮ ሓቂ ክንነግር ኩላትና ነፍሲ ወከፍና ግዴታ ኣለና። ጎይታ ገና ኣብ ምድሪ ክመላለስ ከሎ ንደቀ መዛሙርቱ ካብ ሞት ከም ዝትንስእ ኣብ ሳልሳይ መዓልቲ ይነግሮም ነይሩ። ጎይታ ምስ ሞተ ግን ምስ ተቐብረ፣ እሳቶም እኳ ናብ ካልእ ስርሖም ተኸዱ፣ እቶም ዝኸሰስዎን ዝሰቐልዎን ሰባት ግን፣ "እዚ ሰብ እዚ ድሕሪ ሰለስተ መዓልቲ ክትንስኤ ኢሉ ነይሩ እሞ ክሕለዋ ኣለዎ" ኢሎም እቲ መቓብር ይሕልውዎ ነይሮም። ጎይታና ግና ንሞት ስዒሩ ተንሲኡ። እቲ እምኒ እውን ዝተንከባለለ ንዓና ንምስክር ክኾነና ክንሪኦ እዩ እምበር፣ ጎይታ መንደቕን ማዕጾን ዝሕዞ ስለ ዝኾነ ኣይኮነን። ናይ ጎይታና ኢየሱስ ክርስቶስ ንሞት ስዒሩ ምትንሳእ፣ ናይ ትንሳኤ ውጤት ኣብዚ ናይ ምድራዊ ኑሮና ኣብ ልዕሊ ሸይጣንን ኣጋንንትን ክንገዝእ፣ ኣብ ልዕሊ ሕማም፣ ኣብ ልዕሊ መከራ ኩሉ ስልጣን ክህልወና፣ ናይ መንፈስ ቅዱስ መሕደሪ ክንከውን እዚ ኩሉ ዓወት ሂቡና እዩ። ልዕሊ ኩሉ ግን እቲ ንዘለኣለም ዓለም፣ እቲ መወዳእታ ኣብ ዘይብሉ ናይ ሰላምን ናይ ዕረፍትን ቦታ ክንኣቱ ብጎይታ ኢየሱስ ኮይኑልና እዩ። እግዚኣብሔር ዝተመስገነ ይኹን። ሰይጣን ድማ እዚ ሓቂ እዚ ከይወፅእ ነቶም ሓለውቲ ዝነበሩ፣ ነቶም ንመቓብር ዝሕልዉ ዝነበሩ ሰባት ጎይታ ከም ዝተንስአ እንዳፈለጡ እኳ ነዚ ከይዛረቡ ብገንዘብ ገይሮም ሓቢሎሞም። ግን እዚ ሓቂ እዚ ስጋዕ ሕጂ እውን ይሰርሕ ኣሎ። ጎይታና ንሞት ስዒሩ ተንሲኡ። ማራናታ፣ ንሕና እውን ንሞት ስዒርና ንትስእ፣ ንዘለኣለም ምስ ጎይታ ንነብር ፍጡራቱ ኮይንና ኣለና። ንእግዚኣብሔር ኩሉ ሻዕ ክነመስግኖ እንተተገባኣና እኳ፣ በዚ ድማ ምኽንያት ጌርና ንካልኦት ንዝጠፍኡ፣ ነዚ ምድሓን ንዘይፈለጡ ክንነግር፣ ንሕና እውን ዝተገብረልና ትንሳኤ እንደገና ድማ ምስጋናን ኣምልኾን ንእግዚኣብሔር ኣቦና ክንስዋኣሉ እዚ ይብዝሓልና። ነመስግነኩም። እንደገና ርሑስ ትንሳኤ ይኹነልኩም እንዳበልና ናይ ሎሚ ፕሮግራምና ኣብዚ ወዲእና ኣለና። ደሓን ቀንዩ።